በቤተ መቅደስ ያሳደከኝ ለአፌ ጥበብን ያስተማርከኝ የልጅነት አምላክ ወዴት አለ? በዚያ ዓለም ሐሳብ እንዲዛል በቤተ መቅደስ ያሳደከኝ ለአፌ ጥበብን ሰላም ቤተሰብ ከመይ ኣለኹም? ደሕና ዲኹም? ኣነ ሰላም እየ እግዚአብሔር ይመስገን። ኣም ሰላም ኢልኩም ድማ ሰላም ትኾኑ ማዓልቲ ተስፋ እየ እንኳዕ ድማ ብሰላም መጻእኹም ለበላይ ትብላበልኩ ሓደሽኩም ሰብስክራይብ ነበራትኩም ድማ ላይክ ኮሜንት ትገብርኩም ብብርታዕኩም ኣይፈለኒ ስለትገብሩለይ ኣዝየ ካብ ልቢ ላመስገንኩም። ባይሉ ማዓልቲ ኣዝያ ብጣዕሚ መሃሪትን ገራሚትን ዝኾነት ብሂወትና ብጣዕሚ ትጠቕመና ርእስቲ ብጣዕሚ እያ ማለት እዩ ሒዘልኩም መፅእ ኣለኹ። እታ ርእስቲ ደሞ هم تفلتو هم زروخ ما ورستو فقرن علامان ياتن فقرن علامان كل التحيالات عرست يوم كل يوم دما لعلي هوتن من بارن يوم انت من تاي هوت من بار عب فقرن علامان زي تمركزن ترجمي يولن تزعبت ازاد ابقال املاخكا نእግዚአብሔር አምላኽካ بملء اللبخان حساب كان حيل خان أفكره نبصي خدمة كم نفسخ أفكره يبل إذن أنت مدم دمتا إذن أنت مدم دمتا فتصامين حقن تأزازن إيان أمز عالم فقرن علامان نفقرن علامان زبقعو سبات كل جزية تذكرت يوم أنت منتاي أبلبون أم فقري إجزابهرن فقر السبات نزريهم أب كالو السبات دما تخلوا بقليلو عيرسعن سلازيو كاب لبي زمن جوات راحيو أب لبي كالو زبصح ويم زترف زبهال نهيوت اندي ترجمن علامون فقرن علامان ايو انت رويح عدمه بزح جنزب مئكاب موتشوت من بارن قلع مولادن قفح جزا مونادن كالوتن زيوم تمنيت هرفان انبر علامة وين ترجم هوتن ايكونن نمارت لوتر كينك بزحات سبات بتاع حلمي علني تبل مردقو يوم زفلطوه زدنق مارتين بزيادة زدنقوه زمسطون بزيادة كل جزء ذات حساسون جنا أتا أجد سننيو تبزرباو تفلت مارتين من تأيو أجد سن زبل نيرو مارتن ووترن كينك علامة قصار نموت خفل دلو سلازنا برأيو نجوزؤن ببابون نزعامون عب أسوري بيت نزعاتون نكقت لك كائنا يلوم زفار رحوة بزدن نقكا حدار حساب نزبلهم بدك خان حدار خان حساب نزبلو ايو عايا قد سنن ايو زبلوم زنبرا مارتن سلاز فتحن شقرن قالون نزجمورو علامة نزالخ ونقرات ኣብ ህይወቱ በዓልቲ ቤቱን ደቁን ንላዕሊ ረሲዑ እዩ ንስለ ፍቅሪ ካልኦት ዕላምኦም ንዝገጥም ዝነበረ ኩነታት ኣየገድሰንን እዩ ዝብል ዝነበረ ማርቲን በዓል ሓዳር ንኣቦ 4 ቆልዑ ንሁር ጡሕ ናብራ ዝነበሮ እዩ ነይሩ ናይ ምንባር ፀገም ይኹን ካሊእ ዋላ ሓደ ሽግር ኣይነበሮን ንማርቲን ክሳብ ንህይወቱ ምኽፋል ዘብፅሖ ግና ካሊእ ሰባት ክዕመፁ መሰል ክስእኑን ከበደሉን ክገፍዑን ብምርኣዩ እዩ ንሱ
ዋላ እኳ ጽቡቕ ናብራ እንተነበሮ እንታይ እወኒ ኣነ እንታይ ኣተወኒ ኣነ ጥራይ ጣዓመኒ ኣይሸግረኒ ዝበላዕ ኣይሰኣን እምበር ባዕሎም ይፈልጡ ኣይበለን። ሓደ ካብ ባህሪኡ ናብ ፍቕሪ ኣብ ቃል ኣምላኽ ፍቕሪ ብሓቂ ደኣ ትሕጐስ እምበር ዓመፃ ባህ የብላን ዝብል እዩ። ብልክዕ እዛ ቃል ማርቲን ክፍጽሞ ርእዮ እየ። ሰባት ክዕመፁ ስለ ዝረአየ ባህ ኣይበሎን። ካብዚ ነቒሉ እዩ ድማ ንስለ እታ ብሓቂ ጥራሕ ደስ ትብል ፍቕሪ ደው ክብል ዝፈተነ። ማህተማ ጋንዲ እውን ኣብ ዓለም ዋላ በይንኻ ትረፍ ፈጺምካ ምስ ዓመጺ ኣይትወግን ይብል። ማርቲን ምስታ ብሓቂ ጥራሕ ደስ ትብል ፍቕሪ ክኮን እዩ መሪጹ። ባዕሉ እውን ኣነ ፍቕሪ መሪጸ ኣለኹ እቲ ምንታይ ጽልኢ ክስከሞ ከቢድ እዩ ዝብል ዝነበረ። ፍቕሪ ከም ሞት ሓያል እያ ዝብል ብልክዕ ኣብ ታሪኽ ናይ ማርቲን ሉተር ኪንግ ክዕዘብ ክእል። ማርቲን ባዕሎም ይፍለጡ ኣነ ጥራይ ኣይሸግረን እምበር ክብል ይኽእል ነይሩ እዩ። ኣብ ውሽጡ ፍርሃት እግዚኣብሔር ፍቕርን ካልኦትን ድልዱል ሕልናን ስለ ዝነበሮ ግና ሰብ ካብ ክንዲ ዕሩኽን ህይወቱ በጃ ኣሕሊፉ ካብ ዝዓቢ ፍቕሪ የለን ንዝብል ቃል ብግብሪ ፈጺሙ ድማ ክዛብ ኣብዛ ዓለም ኣብ ንእሱ ዕድሚኡ ካብ ጸላእቱ ብዝተኮሰሎ ብዝተተኮሶ ጥይት ሞተ። ፍቕራትን ሓቀኛታትን ሰባት ኩሉ ግዜ ብቕንዓትን ፍርሓትን ድኽማት ሰባት ይጽልኡ እዮም። ሓይላት ሰባት ከም ዮሴፍ ካብ ክፉእ ተግባር ዝሃድሙ፣ ከም ኣቤል ፈጣሪ ዝፈትዎም ዝሰርሑ፣ ከም ዮናስ መጥምቕ ንሓቂ ከም ዮሃንስ መጥምቕ ንሓቂ ዝሰየፉ እዮም። ድኹማት ሰባት ከም ሳሙሶን ኣብ ቅድሚ ደሊላ ዝለዩ እዮም። ከም ቃየል ብሓውን ዝቐንዑ እዮም። ሄሮዶስ ንጓል ክፈትዋ ኣብ ሓቂ ዝሃድሙ እዮም። እዞም ሰባት ኩሉ ግዜ ፍርሓት እዮም። ደቂ ሰባት ክቕተሉ እኳ ይኽእሉ እዮም። ሓቂ እዩ ኢልካ ዝወሰንካዮ ጽቡቕ ተግባር ክቐትሎ ግና ኣይኽእልን እዩ። ንሓቅን ንግግኡን ምቕባል ነብስኻ ምኽሓድን ዝወሓጠን ሰብ ኣይኮነን። ውሕዳት ሰባት ኣብ ዓለም ሙሉእ ኣንጻር እንተኾኑ እኳ ሓንቲ ኣይትገብሮን። ኣብ መስርዕ ናይ ስጋዊ ሞት ከለኻን ከለውን ንክቐትለካ ኢና ኢሎም ዘፈራርሑካ ወትሮ ዓያሹ እዮም ትብል ማለት ና ልማዓንቲ ኣርእስቲ ኣዝያ ገራሚት ኣርእስቲ ገራሚት ትምህርቲ እያ። ተረዲእኩም ክኾን ተስፋ ይገብር። ቅሩብ ህዝቡ ንኸንባብ ተጋግኽዎ ክህሊ እዩ ኣርሙን ማለት እዩ። ላይክ ሰብስክራይብ ድማ ኣይትረስዑ ቤተሰብ። ላይክ ኣብ ዝገበርኩም ንቁፅር ላይ ኣዝዩ ክጠቕመኒ እዩ። ሰብስክራይብ እውን ኣይኽፈለይ ማለት እዩ። እና ቤተሰብ እታ ርእስቲ እታ ትምህርቲ ተረዲኣትኩም ክኾን ብዓል ተስፋ እያ። ኣዝዩ ጠቓሚ ትምህርቲ እዩ። ኣብዚ ዘምህር ብዛዕባ ፍቕሪ እዩ። ፍቕሪ ኩሉ ግዜ ኣነ ምኾንኩም እየ ዝብል ማለት እዩ።
فقري مالت همزي بخمزي إخا تقول صيت خالي تلقيو ناي ما فقري ناي بصيخة وي ناي بقى ناي خلو ناي محزخة فقري له على كل علة الواحد حزي نوعاتي مسأني بوش تايسي ولا يسمعني فقرك بهالت الله ماتنا أزيو طعم طعمت مرتي زي مثل نيرو لايك سبسكرايب شير أي ترسعوا أزي بطعم صفاتكم بيتسا يغني لي በቤተ መቅደስ ያሳደከኝ ለአፌ ጥበብን ያስተማርከኝ የልጅነት አምላክ ወዴት አለ በዚያ ለማሳብ እንዲዛል በቤተ መቅደስ ያሳደከኝ ለአፌ